أرأست زينة منجستي كاب مسكرم كل تشحن 18 عام تمر جميرو نسرحتنيات توسخ ممحيش مهيان من بارو سينو كيدي هاجراو ذاته وصيتاو نكخون كل محبرسب اجام خوفي تغلطو كاب وصاي بريزيدنت يوكرين فلوديمير زيلنسكي كونات روسيان يوكرينن تطاو كبلو يخليهم كبلو بريزيدنت امريكا دونالد ترامب تزالبو سلام دعنا بالله كم يتمسيز خبركم تملكتنا كاب اي تي في مدب قوقات غرنيا ساعات حدا خوينو ماعد زينا كاب ساعد جميرو نابخم كبلي ماعد زينا مرحبون هزريت بريهو حبيركم كتصنحي فلما حصر زيناتات كل مداي معباله ايثيوبيا نمرغاز كل ما مرارحن ابالاتن بارتي بلصقنا بزحشه تغاتن قراصنتن كسرحو يغبا خبلو بمعارج مكتل قدماي منيستر حلاف ماخل متحبر هنت اسرع ديمقراسين مكتل بريزيدنت بارتي بلصقنان ايت ادم فرح قليصوم وانا بيت صحفت بارت بلصقنا قمقامه فزازما بجت عامت 2017 كمون تلم بجت عامت 2018 عام تمرات مدرخ ذات ساليتوم ايت ادم فرح بتوان كم زبلو بجت عامت 2017 عام تمرات بكل مداي نايتغاتن عاوتن عامت نيروم ملا مرارحان ابالاتن بارتي بزت حبابره قلصم تنابيبوم بمتغهم بزحات عوتات تمزغيبوم يميلوم اب 2017 عام تمرات تسرحو سرحتي سلسته وانا عوتات كم استمزغبو بمحبار نساتمون مغلبات نكارا وشت بارتي مرغاط متحبار استراتيجيكاو محزنات كمون تربحنات هاجرن حزبي نمرغاط مخال ايوميلوم حزبي بالمعات تطقامن كخون تسرحو تغبارات وصيتاو خمز نبرن اب مداي سلامن مرغان تسرحو سراحتي ببرك هاجر انصراو سلام كعسل كم زخالو مزرابهم مت بارتي فاناجيتال غليصوم بجت عامت 2018 عام تمرت فولي عامت كم زخونه زحبرو ايت ادم فرح كل عمرارحن ابالن كل مداي معبال ايثيوبيا نمرغاص كاب زحلفه بجت عامت بزحشه تغاتن قراصنتن كسرحو كم زلوم اغنزيوم منجستي كاب مسكرم 2018 عام تمر جميرو نسرحتنيات توسخ ممحيش مهيا نمغبارو سينوم منجستي كاب ورح مسكرم 2018 عام تمرات جميرو نسرحتنيات توسخ ممحيش مهيا نمغبارو سينولم كومشن سيفيل سيرفيس فيدرال ابزوت او مغلطي منجستي كوناتاتنا برازيغاتات ممحياش عقما هاجر فودو سغمتي نوسدر كبيلوم بس دمان سرحتنيات منجستي توسخ ممحيش مهيا نمغبار كم زوسن فليتلهم ابتي ممحيشي تحوت مهيا سرحتنيا منجستي كاب بر 4760 ناب بر 6000 كعبي كغبريلهم لعل مهيا سرحتنيا منجستي كاب بر 21492 ناب بر 39000 كعبي كم زغبر فليتهم مبقس مهيا تمرقت الديغري كاب بر 6940 ناب بر 11500 كم زمحيشون غليصيوم كاب سيفيل سيرفيس وصاي اب استفلالي عودتات توفروا سرحتنيات منغستون ممحياش مهيا خمس غبر افليطلهم از ممحيشي مهيا لعلى 160 بليون بر توسخ بجت زحاتو تيزبلت كوميشن از دما نمهيا زوص حفشاوي عامتاو وصا منغستي 560 بليون بر يغبرو يلو كونفدريشن محبرات سرحتنيا ايثيوبيا تغبر ممحيش مهيا صعنتو نابرا سرحتنيا منغست نمقلال لعل قده الله ويلو بريزيدنت كونفدريشن ايت كاسهم فلو كم زبلو منغستي بمخبر نابرا قتنيا تغدات صفونو سرحتنياتات منغستي كونتات قطبا بمصنع زهابو ملاش سناريوم منغستي كاب 2018 عام تمر جميرو تغبراو نمغبار زحسبو ممحيش مهيا سرحتنياتات منغستي بقوامه اساوي نزم حدرو سرحتنياتات منغستي انصراو افويتا زهبيلوم اتممحيشي بتحوت مهيا الناس يروحو زركبو قصارات صعنتو نابران مقلال علو اجام كهلو يخبل غليصوم اتستغبر ممحيش مهيا ابست حسب العلامه نخوعل
በብብርኩ ዘሎ ስርዓት ንግዲ ጥንኩር ቁጥጥር ክግበር ከም ዝግባእውን ኣገንዚቦም ዜና عرفتي ስነስርዓት ቀብሪ አርቲስት ደበበ እሸቱ ጽባሕ ኣብ ካቴድራል ቅድስት ስላሴ ክፍጸም ስነስርዓት ቀብሪ አርቲስት ደበበ እሸቱ ጽባሕ 13 ነሐሰ 2017 ዓ.ም ሰዓት 8 ኣብ ካቴድራል መንበረ ጸባኦት ቅድስት ስላሴ ክፍጸም ኮሚቴ ፈጻሚ ቀብሪ አርቲስት ደበበ እሸቱ ኣብ ብሔራዊ ቲያትር መግለጺ ሂብዮም ጽባሕ ሰዓት 5 ካብ ብሔራዊ ቲያትር መርሃ ግብሪ ስነስርዓት ምፍናው ዝካየድ እንትኸውን ስነስርዓት ቀብሪ ኣብ ካቴድራል መንበረ ጸባኦት ከም ዝፍጸም እቲ ኮሚቴ ፍሊጡሎም አርቲስት ደበበ እሸቱ ኣብ ሕክምና ክትትል ክግበረሉ ድሕሪ ምጽናሕ ትማሊ ካብ ዛዕለም ብሞት ዝተፈለየ እንትኸውን ኣብ ዓውዲ ስነ-ጥበብ ኢትዮጵያ ዓብይ አበርክቶ ገይሮም እዮም ብሞያኦም ሬድዮ ቴሌቪዥን ፊልምን ጋዜጠኝነትን ብዙሓት ስራሕቲ ንሰማዕትን ተዓዘብትን ኣቅሪቦም እዮም ደራሲ ተርጓሚ ኣፍራይን ተዋሳኢን ኮይኖም ዘገልገሉ ቶም አርቲስት ኣብ መድረኻት ቲያትር ብህዝቢ ተፈታውነት ዝረኸቡ ስራሕቲ ምዕራብ ዝፍለጡ እዮም ማድ ዜናኹም በመከታተል ትርገቡ ሕዝድማ ብዝርዝር ናብ ንሪኦም ጉዳያት ክንሓልፍ መንግስቲ ካብ ዝመጽእ መስከረም ጀሚሩ ንሰራሕተኛታት መምሓይሽ ወሰኽ መሃያ ንምግባር ከም ዝወሰነ ኮሚሽን ሲቪል ሰርቪስ ፌደራል ኣፍሊጡሎም መንግስቲ ኩነታት መነባብሮ ዜጋታት መምሓያሽ ሃገራዊ ዓቕሚ ብዝፈቅዶ መምሓይሺ ስጉምታት እናወሰደ ከም ዝርከብ ኮሚሽን ገሊጹሎም በሪህ ብርሃነ ኮሚሽን ሲቪል ሰርቪስ ፌደራል ኣብ ዘውፅኦ መግለጺ መንግስቲ መነባብሮ ዜጋታት ንምምሕያሽ ዘይተቋረጸ ስጉምትታት እናወሰደ ከም ዝርከብ ብምሕባር ኣካል እዚ ስጉምቲ እዚ ካብ ዝመጽእ መስከረም ጀሚሩ መሃያ ሰራሕተኛታት መንግስቲ ንምውሳኽ ከም ዝተወሰነ ኣፍሊጡ ኣሎ በዚ መሰረት ድማ ዝተሓተ መሃያ ሰራሕተኛ መንግስቲ ካብ 4760 ብር ናብ 6000 ብር ክዓቢ ተወሲኑ እዩ ዝለዓለ መሃያ ሰራሕተኛ መንግስቲ ካብ 21492 ብር ናብ 39000 ብር ክውስኽ ትጽቢት ይግበር እቲ ኮሚሽን ኣብ መግለጺኡ መበገሲ መሃያ ምሩቃት ቀዳማይ ዲግሪ ካብ 6940 ብር ናብ 11500 ብር ከም ዝመሓየሽ ዕላዊ ገይሮሎ ካብ ሲቪል ሰርቪስ ወጻኢ ኣብ ዝተፈላለዩ ዘፈራት ንዝተዋፈሩ ሰራሕተኛታት መንግስቲ መመሓየሺ መሃያ ከም ዝግበር እውን ኣፍሊጦሎ ሚኒስትር ገንዘብ ኣሕመድ ሽዴ ነዚ ኣመልኪቶም ኣብ ዝሃብዎ መብርሂ ከም ዝበልዎ ነቲ ዝካየድ ወሰኽ መሃያ 160 ቢልዮን ብር ወጻኢ ተሰሊዑ ተፈጻሚ ክኸውን እዩ መንግስት በከፍተኛ ደረጃ ዘመናዊ ኢኮኖሚ ለመገንባት ፕሮዳክቲቭ ኢኮኖሚ ለመገንባት የኢኮኖሚ ስኮቶችን ከማረጋገጥ ጎን ለጎን መንግስቲ ጎና ጎኒ ቁጠባዊ ጸብለልታ ምርጋጽ ተረብሐነት ሕብረተሰብ ኣበ ምርጋጽ ልዑል ጥመተ ሄይቡና ሰርሕ መጽዩ ሕዝውን ዳህሳስ ብምክያድ ዋላውን ኣበ በጀት ዘዕርፎ ጽዕንቶ ልዑል እንተኾነ በመንግስቲ ዘተተሳሊጡ እዚ ውሳነ ተወሲኑሎ ብዓቐን ወጻኢ 160 ቢልዮን ብር ይሓትት እዚ ወሰኽ መሃያ ንኹሉ ተኸፋሊ መሃያ መንግስቲ ይምልከት ንሰራዊት ምክልኻል ይምልከት ንፖሊስ ይምልከት ንስሩዕ ሰራሕተኛ መንግስቲ ይምልከት ንሰሞያ ጥዕና ንሰብ ሞያ ትምህርቲ ንኹሉ እዩ ዝምልከት ኣዝዩ ትርጉም ዘለዎ ወሰኽ እዩ ተገይሩ ዘሎ ኣብ ውሽጢ ሓደ ዓመት ከምዚ ዝበለ ወሰኽ ምክያድ ዘርእዮ መንግስቲ ብፍላይ ክቡር ቀዳማይ ሚኒስተርና ቁጠባዊ ጸቕጢ ተኸፈልቲ መሃያ መንግስቲ ንምፍኳስ ተረባሕነቶም ንምምሕያሽ ዝለዓለ ፖለቲካዊ ተበግሶ ከም ዘለዎ ዘብርህ እዩ ኢኮኖሚያዊ ጫና ለማርገብ ተጠቃሚነታቸውን ለማሻሻል ከፍተኛ ፖለቲካል ቁርጠኝነት ያላቸው መሆኑን ነው የሚያሳየው ኮሚሽነር ኮሚሽን ሲቪል ሰርቪስ መኩሪያ ኃይለ በወገኖም ውጽኢታውነት ዝካየዱ ሪፎርምታት ምሕደራን ኣዋህባ ግልጋሎት መንግስትን ንምርግጋጽ መንግስቲ ብዝወሰዱ ጽኑዕ ቅዋም መጽናዕቲ ድሕሪ ምክያድ እቲ መመሓይሽ ወሰኽ መሃያ ከም ዝተወሰነ ኣረዲኦም እዮም የመንግስት አገልግሎትና አስተዳደር ሪፎርም
የዝግጅት ምዕራፍ ተጠናቆ ወደ ተግባር ምዕራፍ በተወሰኑ ተቋማት ላይ ኣብ ሪፎርም ግልጋሎትን ምሕደራን መንግስቲ ምዕራፍ ምድላው ተዛዚሙ ኣብ ዝተወሰነ ትካላት ናብ ትግበራ አቲናይና ኣብዚ ሪፎርም ሰራሕተኛ መንግስቲ መፍረይ ክኸውን ትጽቢት ይግበር ንነጋዶ ንሓረስቶትን ነበርቲ ከተማን ብግቡእ ከገልግል ትጽቢት ይግበር ንባዕሉ ድማ ምኽባር ናብራ እናፈተኑ ይርከብ እዚ ድማ ብመንግስቲ እኩል ተመተ ተዋሂብዎ እዩ እኩል ግንዛቤ እውን ተወሲዱሉ እዩ በወገንና እውን ምስ ሚኒስተር ገንዘብ ብምዃን ዝርዝር መጽናዕቲ ተኻይዱ ናብ መንግስትን ተቐርብ ብፍላይ ክቡር ቀዳማይ ሚኒስተር ዶክተር አብይ ኣብዚ ጉዳይ እዚ ጽኑዕ ቅዋም ወሲዶም እዮም በዚህ ጉዳይ ላይ በጣም ቁርጠኛ አቋም ወስደዋል እቶም ኮሚሽነር ሰራሕተኛታት መንግስቲ እቲ ዝካየድ ወሰኽ መሃያ ዝሓቶ ልዑል ወጻኢ ንምክሕሓስ ዝተዋሃቦም ሃገራዊ ሓላፍነት ብልዑል ተበግሶ ክፍጽሙ አተሐሳሲቦም እዮም በመንግስት ሰራተኛው ቴክኖሎጂን በማሸጋገር ረገድ በወገን ሰራሕተኛ መንግስቲ ቴክኖሎጂ ኣብ ምስግጋር እቶት ንኸዓቢ ኣብ ምስራሕ ግልጋሎት ኣብ ምምሕያሽ ዓብይ ሓላፍነት ኣለዎ ልዑል ልኡኽ እዩ ዘለዎ ነዚ ልዑል ወጻኢ ንምክሕሓስ በወገን ሰራሕተኛ መንግስቲ ብዲሲፕሊን አጠቃቅማ ሰዓትን ካብኡ ትጽቢት ዝግበር ልኡኽ ኣብ ምፍጻም ልዑል ሃገራዊ ሕድሪ ከም ዘለዎ ክግንዘብ ይግባእ አደራ እንዳለበት መገንዘብ ይኖርበታል ምስቲ ሕዚ ንመማሓየሺ መሃያ ዝተመደበ 160 ቢልዮን ብር በጀት በሓፈሻ ንመሃያ ዝተሰለዐ ዓመታዊ ወጻኢ መንግስቲ 560 ቢልዮን ብር ከም ዝበጽሕ ኮሚሽን ሲቪል ሰርቪስ ፌደራል ኣብ መግለጺኡ ኣፍሊጦሎ ከይዲ ሃገራዊ ዘተውጽኢታውን ክኸውን ኩሉ ማሕበረሰብ እጃሙ ንኸወፊ ይግለጽ ንዘይምርዳእ ዝተሳጥሑ ነገራት ፈሊኻ ናብ ሃገራዊ ዘተ ብምምጻእ ይህን ሚሂን ተባሂልካ ሰላምን ሓበራውነትን ዜጋታት ምርጋጽ ከም ዝግባውን ይሕበር ጌታቸው ዓለሙ ተወሰኸ ሒዙሎ ኮሚሽን ሃገራዊ ምክክር ኢትዮጵያ ካብ ምስረቱ ጀሚሩ ንነዊሕ እዋን ኣብ ዝተፈላለዩ ከባብታት ዝሃገር ካብ ግንዛቤ ምሃብ አልዒሉ ተሳተፍቲ ክሳብ ምፍላይን ኣብ ካልኦት ስራሕቲ ቅድመ ምድለዋት ክውግን ድሕሪ ምጽናሕ ይዛዘም ኣብ ዘሎ ዓመት ድማ ኣብ መብዛሕትአን ክልላትን ማሕበረሰብ ዲያስፖራን አጀንዳታት ምፍላይ ናብ ምዝዛም ገጹ ይኸይድ ኣሎ ሃገራዊ ምክክር ሓበራውነትናን ሓድነትናን ንምርጋጽ ልዑል ረብሓ ኣለዎ ክብሉ ንሙረኢድ ኤልያስ አብርሃ ይገልጹ ለሃይማኖት የማይመቹ ንሃይማኖት ዘይምቹ ንሕብረተሰብና ዘይምቹ ንጎንጺ እንዳሳጥሑና ዘለው ንዘይምርድዳ እንዳሳጥሑና ዘለው ነገራት ኣለው እዚኦም እንትመዓራሪናዮም ግና ሓበራውነትና ሓድነትና ሰላምና ልምዓትና ምዕባለናን ይረጋገጽ እዩ ብዝብል መንገዲ ንሰናይ ነገር ክንዛተም ይግባእ ሃገራዊ ምክክር ሃገራዊ ዝኾኑ አጀንዳታት ተረዳዲእኻ ካብ ምቕራብ ተወሳኺ ናይ ምድምማጽን ምክብባርን ጸጋታትና ተጠቂምና ምዝታይ አገዳሲ እዩ ክብላ ድማ ካብ ላዕለዋይ ቤት ምክሪ ጉዳያት እስልምና ኢትዮጵያ ስዑድ ሙክታር ይገልጻ አንዱ ለመስማት ፈቃደኛ ሆኖ ሓደ ንምስማዕ ፈቃደኛ ኮይኑ ናይ ካልኦት አተሓሳስባ እዝናተ ኢሉ እንትሓስብ እወለከኢኻ ኢልዎ እንትደማመጽ እዮም ምክንያቱ ምርዳእ ዝበሃል ነገር አተሓሳስባና ከከመልክዕና ስለዝፈላለ ናይ ምድምማጽን ምክብባርን ጸጋታትና ተዛቲና ክንጥቀመሎም ይግባእ ካብ ማሕበር ደራሲያን ኢትዮጵያ ዝኾኑ አይታ አበር አዳሙ በወገኖም ንሓድሕድና ብዙሕ ተበዳዲልና ርኢናዮ ኢና ዝኸሰብናዮ ነገር ግን የሎን ድሕር ምባል አገዳስነት ምስምማዕ የረድኡ ኢትዮጵያ እጅግ በጣም ብዙ ነው የምታተርፈው ኢትዮጵያ ብዙሕ ነገር ተኸስብያ ሰላም ተኸስብያ ልዕሊ ሁሉ ድማ ምድምማጽ ተኸስብ እዚ ዘተ ናብ ላዕለዋይነታ ዝምልሳዩ ርኢናዮ ኢና ከዓ ተቐታቲልና ርኢናዮ ተደፋፊእና ርኢናዮ ተነዓቂቕናን ተጨቃጭቕናን ርኢናዮ ሰብ ብዘይ ፍርዲ ቀቲልናዮ በዲልናዮ ኣመዛቢልናዮ ኣዋሪድናዮ ጥብ ዝብል ዝተረኸበ ነገር የለን ውጽኢት እቲ ምክክር ኣብ ዘላቂ ሰላምን ልምዓትን ዝሃገር ልዑል ውጽኢት ከም ዝህልዎ ዝገልጹ ድማ ሓላፊ ርክብ ህዝቢ ማሕበር ሰላም ተጋሩ ኣይተ ሓጎስ ግደዮም ኣብ ሓደ ሃገር ንቐጻሊ ኩላህና ተስማዕሚዕና ዘቕረብናዮ ዝወጽ ሓደ አጀንዳ ዶክሜንት እዩ እዚ ዶክሜንት እዚ ኣብ ናይ ሃገር ፖሊሲ ቀያሪ ክኾን ይኽእል እዩ ኣብ ናይ ሃገር ታሪካዊ ዝኾነ ናይ ፖሊሲ ለውጥ ከምጽእ ዝኽእል ዶክሜንት ክኾን ይኽእል እዩ ኣብ ናይ ተቋማት ለውጥ ዝነምጸሉ ዶክሜንት ክኾን ይኽእል እዩ ስለዚ ኩሉ ዜጋ ትግራዋይ እውን ከም ካልኦት ክልላት ከም ካልኦት ማንም ኢትዮጵያዊ ዜጋ ናይ ዋዕሉ ግደ ክጻወት ክኽእል ኣለዎ በተለይ መንእስ ኮሚሽን ሃገራዊ ምክክር ብሌን ገብረ መድህን በወገነን ማሕበረሰብ ረብሓ ሃገራዊ ምክክር በመርዳእ ተሳትፎኡ ከጠናኽር ይግባእ ኢለን ማህበረሰቡ የሀገራዊ ምክክርን
ማሕበረሰብ ረብሓ ሃገራዊ ምክክር ብምርዳእ ተሳትፍኡ ከጠናኽር ኣለዎ ከይድት ምክክር ድማ ብበዓል ዋናነት ብምሓዝ ኣብ ጎንና ኮይኑ ሓበሬታታት ክሰምዕ ዝተረፉ ኣጀንዳታት እውን እንተሃልዮም ንክህብ ምስ ዝተፈላለዩ መዳርግቲ ኣካላት ብምዝታይ ተሳትፎት ምክክር ትርጉም ዘለዎ ጥንኩርን ሙሉእን ክኸውን ስራሕቲ እንዳሰርሕና ኢና ኮሚሽን ሃገራዊ ምክክር ኢትዮጵያ ኣብ ምዕራፍ ምክክር ምትእኽኻብ ኣጀንዳ ኣካታትነትን ወካልነትን ምምጥጣን መዳርግቲ ኣካላት ዝጻረሩ ድሌታት ምትእንጋድ ከምኡውን ኣብ ግልጽነት ሕጋውነትን ዓበይቲ ኣንፈታት ትኩረት ገይሩ ይሰርሕ ከም ዘሎን ብፍላይ ድማ ዜና ዕዳጋ ከንቲባ ከተማ አዲስ አበባ አዳነች አቤቤ ኣብ አዲስ ኣበባ 150 ዓለም ለኸ መደባት ብምእንጋድ ካብ ኮንፈረንስ ቱሪዝም 143 ቢልዮን ብር ኣታዊ ተረኺቡ ኢለን ኣብ ሕቡራት መንግስታት ሰሙን ለውጥ ከባቢ ኣየር ካልኣይ ለውጥ ጉባኤ ከባቢ ከምኡውን ካልኣይ ጉባኤ መራሕቲ ካሪቢያን ኣፍሪካ ኣብ ዝቕጽሉ ኣዋርሕ ጳጉሜንን መስከረምን ኣብ አዲስ ኣበባ ክካየድ እዩ እተን ከንቲባ ኣብታ ከተማ ዝካየዱ ዓለም ለኸ ጉባኤታት ጠሚቱ ናተኻየዱ ዘለው ስራሕቲ ቅድመ ምድላው ብዝምልከት ምስ ግልጋሎት ወሃብቲ ትካላትን ሆቴል ኢንዱስትሪን ዘትየንን ኣብ አዲስ ኣበባ ቅድሚ ሕዚ ካብ ዝተለመዱ ውሳነታት ጉባኤ ብዕጽፊ ዓለም ለኸ ጉዳያት ብዓወትና ተኣናገደት ትርከብ ዝበላተን ከንቲባ ኣብ ዝተዛዘመ በጀት ዓመት 150 ጉዳያት ኣብ አዲስ ኣበባ ምካየዶም ሓቢረን ብመሰረት እዚ 1.3 ሚልዮን ዝኾኑ በጻሕቲ ዓዲ ብምእንጋድ 143 ቢልዮን ብር ሃፍቲ ናብ ቁጠባና ኣታዊ ኮይኑ ኢለን ኣብ ቀጻሊ ኣብ አዲስ ኣበባ ዝካየድ ጉባኤ ለውጥ ከባቢ ኣየር መራሕቲ ሃገራት ተወከልቲ ዓለም ለኸ ትካላት ተመራመርቲ ኩነታት ኣየርን ዓለም ለኸ ሚድያን ሓዊሱ ልዕሊ 25000 ዓደምቲ ከም ዝሳተፉ ገሊፀን እዞም ዓለም ለኻዊ ፍጻመታት ኣብ ዝሓለፉ ዓመታት ለውጢ ንልምዓት ዓውዲ ዝሃብናዮ ልዑል ጠመተ ዘረጋግጽ እዮም ምባልን ኮሙኒኬሽን ምምሕዳርቲ ከተማ ንፋና ዲጂታል ገሊጾም ዜና ወጻኢ ፕሬዚዳንት ዩክሬን ቮሎዲሚር ዘለንስኪ ኩናት ሩስያን ዩክሬንን ጠጠው ከብልዎ ይኽእሉ እዮም ክብሉ ፕሬዚዳንት ኣሜሪካ ዶናልድ ትራምፕ ገሊጾም ፕሬዚዳንት ትራምፕ ምስ ዩክሬን መዘኖም ኣብ ዋሽንግተን ንምዝርራብ ካብ ዝሓዝዎ ቆፀሮ ቀዲሞም ኣሜሪካ ተቕርቡ ሓሳብ ሰላም ዩክሬን ክትቀበል ድፊት እናገበሩ ከም ዝርከቡ ተገሊጹ ምስ ፕሬዚዳንት ሩስያ ቭላድሚር ፑቲን ኣብ ኣላስካ ዝነበሮም ጻኒሒት ብዘይ እኹል ስምምዕነት ምዝዛሙ ሲዒቡ ፕሬዚዳንት ትራምፕ ምስ ዩክሬን መዘኖም ሎም መዓልቲ ንምርኻብ ቆፀሮ ሒዞም ኣሎም ፕሬዚዳንት ትራምፕ ኣብ ማሕበራዊ ሚድያ ገጾም ኣብ ዘመሓላለፎ መልእኽቲ እቲ ኩናት ጠጠው ንምባል ውሳነ ፕሬዚዳንት ዩክሬን ትጽቢት ይግበረሉ ኢሎም ዘለንስኪ ኣብ ወሰንቲ ነጥብታት ናብ ስምምዕነት ክመጹ ጸቕጢ እናገበሩ ዝርከቡ ትራምፕ ብፍላይ ክሬምያ ናብ ዩክሬን ትምለስን ዩክሬን ኣባል ቃል ኪዳን ጦር ሰሜን አትላንቲክ ኔቶ ትኹን ዝብሉ ሓሳባት ምይጥ ከቐርቡ የብሎምን ኢሎም እቲ መረጻ ግልጽ እዩ ፕሬዚዳንት ዘለንስኪ ኣብ ወሰንቲ ነጥብታት እንድሕር ተስማሚዑ እቲ ኩናት ጠጠው ክብል እዩ እንተዘይኮይኑ ግና እቲ ደማዊ ኩናት ክቕጽል ይኽብሉ ኣጠንቂቖም ማዕድ ዜና ቅድሚ ምዝዛሙ ቀንዲ ነጥብታት ዜና መንግስቲ ካብ መስከረም 2018 ዓ.ም ጀሚሩ ሰራሕተኛታት ተወሳኺ መምሓየሽ መሃያ ንምግባር ወሲኑ ከይዲ ሃገራዊ ዘተውፅኢት